ካብ ርሑቕ ይርዳእካ እዩ ብዙሕ ነገር። ንዓና ኤቪደንስ ዘይብልካ ማለት ስኒ መረጋገፂ ዘይብልካ ግን ነብስና ዝነግረና ኣሎ ብዙሕ ነገር። ከምኡ ከዓኒ ኣብ ቅንኢ እቲ ሰብኣይ ፅቡቕ የማኽረካ እምበር እቲ ናቱ ኤነርጂ ብሎክ ክገብረካ ክእል እዩ። ምስኡ እንድሕር ቀፃሊ ኣለኻ ከዓኒ እቲ ናቱ ተኣማምነት ኣብ ነብስኻ ዘይብሉ ናባኻ ክሰግር ይኽእል እዩ። እቲ ኔጋቲቭ ኤነርጂ ናባኻ ክሰግር ይኽእል እዩ። ብከምኡ ከዓ ብሎክድ ኮይንካ ያ መሊስካ ትጠራጠር። ኣብ ክንዲ እቲ ናቱ ፅቡቕ ምኽሪ ትሰምዕ፣ እዚ ምኽሪ ከዓ ጥዑይ ይህበካ ኣሎ፣ ግን ኣጆኻ ገለ ይብለካ ኣሎ። እቲ ብውሽጡ ካልእ ዝሓስብ ግን ይርዳእካ ኣሎ። ያ ብዘይ ምስክር ማለት እዩ። ግን ማለት ምስክር የብልካን፣ ብኣፉ ካልእ ይብለካ ኣሎ። እቲ ናቱ ቅንኢ ግን ክፀልወካ ክእል እዩ። ብሓፂሩ ፅልዋ ክትብሎ ትኽእል ኢኻ። እቲ ናቱ መንፈስኒ ክፀልወካ ክእል እዩ ክትብል ትኽእል ኢኻ። ብትግርኛ ዘይታት ክርዳእኩም ክብድ ዝበለ እዩ፣ ግን ይፍትን ኣለኹ። ካልእ ሓንቲ ዓባይ ነጥቢ ከዓኒ ብዙሕ ግዜ ዘይንዝክራ፣ ኣነ ንባዕለይ ኣብ ህይወተይ ዝረኣኽዋ እንታያ፣ ብዙሕ ግዜ ፕላን ናትና እንድሕር ኣለና ብዛዕባኡ ከዓ ተዛሪብና፣ ብዙሕ ተዛሪብና ንዕሩኽትና ከምዚ ክገብር እየ፣ ከምዚ ክፍፅም እየ፣ ንስድራ ቤትና፣ ነቲኦም በቃ ነቲ ንኣምኖ ሰብ ንበሎ ድሓን፣ ብዙሕ እንድሕር ተዛሪብና ንሓንጎልና እንታይ ኢና ነእምኖ ከይተረድኣና፣ ሓንጎልና እንታይ እዩ ዝመስሎ ባ ኣይነእምኖን ኢና ይመስሎ። ድሮ ዝፈፀምናዮ እቲ ቢዝነስ ወይ እቲ ዝደለናዮ ስጉምቲ፣ ድሮ ከዓ ዝተዓወትና እዩ ዝስምዖ በቲ ዘረባ ጥራይ። ኦልሬዲ እቲ ዶፓሚን ናትና፣ እዚ ሆርሞን ኣብ ነብስና ዘሎ ማለት እዩ፣ እቲ ዶፓሚን ናትና ይበዝሕ። ስለዚ ከም ዝገበርካዮ ይመስለካ ንሓንጎልካ ማለት እዩ፣ ነቲ ነብስኻ ከምዚ ዝተዓወትካ ይመስለካ ኦልሬዲ። ሶ ብዙሕ ግዜ እንታይ ኢና ንርኢ፣ ሓንሳብ ብዛዕባ እቲ ጉዳይ ዘረባ እንድሕር ጀሚርካ ቀፃሊ ከዓ ትዛረበሉ ኮንካ፣ ንሓንጎልካ ሽዑ ኣብ ክንዲ ኣብ ተግባር ተውዕሎ ኣብቲ ዘረባ ጥራይ ትተርፍ፣ ኣብ ዘረባ ትተርፍ። ብርከ ኦልሬዲ ከምዚ ዝተዓወትካ ኮይኑ ይስምዓካ። ኣስተብህሉ፣ እዚኢታት ክተረድኦ ክብድ ዝበለ እዩ። እቲ በቃ ይነፍስ፣ እቲ ሓሳብ ስኒ ኣብ ዘረባ ጥራይ ይነፍስ፣ ኣብ ተግባር ግን ኣይቅየርን እዩ። እዚ ከማን ክነስተብህለሉ ኣለና። ስለዚ sometimes it's better፣ ይሓይሽ ጃስት ተረጋጊእኻ ባዕልኻ ወሲንካ ክትጅምሮ፣ ወይ ድማ ምስ ክኢላታት ዘይፈልጡኻ ኣብ ፕራይቨት ህይወትካ ዘየለዉ ክትማኽር። ተረዲእኹምኒ? ብርከ ሽዑኡ እስኻ ብዛዕባኡ ትዛረብ ጥራይ እንድሕር ኮንካ፣ ኣብ ተግባር ከዓ ዘይትገብሮ ኮንካ ከማን በቲ ሓደ ወገን፣ ዋ፣ ክላ፣ እዚ ደኣ ዘረባ ጥራይ እዩ፣ መዓስ እዩ ዝጅምር ከ? ክንደይ ገይሩ ኣሎ ካብ ከምኡ ዝብል ኢሉ እቲ ሰብ ከዓ መሊሱ ይዕንቅፈካ ወይ መሊሱ የናእሰካ፣ መሊሱ ከዓ ያ፣ እቲ ሴልፍ ሪስፔክት ከማን፣ እቲ ሪስፔክት ኣብ ነብስኻ ዘሎ ባዕልኻ ተጉድሎ ማለት እዩ፣ ዩ ኖው፣ ወይ እቲ ሪስፔክት እሳቶም ክህቡኻ ዝግብኦም ተጉድሎ፣ ብርከ የናእሱኻ። ክላ፣ እዚ ደኣ ዘረባ ጥራይ እንድዩ፣ እንታይ እሞ፣ ክንደይ ገይሩ ኣሎ ካብዚ ክገብር እየ ካብ ዝብል፣ ግን ወላ ሓደ ኣይጀመረን ገለ ኢልካ፣ ሶ ኣብ ዘይከውን ውድድር ትኣቱ ማለት እዩ። ሽዑ ምስ ጀመርካ ከማን እስከ ይኽእሎ ድዩ፣ ከመይ እዩ ገለ ይጸልወካ ናይቲ ሰብ፣ ያ መንፈስ ማለት እዩ። ሶ sometimes it's better ምስ ክኢላታት ካልኦት ብኢንተርኔት ሪሰርች ጌርካ ኣይትማኽር ማለት ኣይኮነን። እዚ ኩሉ ግዜ ብጠቕላላ ሓፈሻዊ ንነብስኻ ስምዓያ። እስከ እንታይ የዋፅኣኒ፣ ኣስተብህል ከኣኒ፣ ከመይ ይስምዓኒ፣ ምዚ ሰብ ምስ ተዛረብኩ፣ ነብስኻ ብዙሕ ግዜ ባዕሉ ይነግረካ እዩ። እቲ ሰብ ናይ ብሓቂ ካብ ብልቡ ድዩ ዝቐርበካ ዘሎ ወይ ድማ ንሽሙ ጥራዩ፣ ኣፉ ጥራዩ ዝዛረብ ዘሎ? ንነብስና ጽን ኢልና እንድሕር ሰሚዕናያ፣ ግዜ ንነብስና እንድሕር ሂብናያ፣ ካብቲ ዋጭ ዋጭ እንድሕር ውፅእ ኢልና ከማን ሪፍሌክት ጌርና ሓሲብናሉ፣ ወይ ጆርናሊንግ እንድሕር ጌርና፣ መዓልታዊ ዝኾነ ሓሳባት ዘለና ወይ ዝተሰምዓና ክንጽሕፍ እንድሕር ጀሚርና፣ ሞር ኮኔክትድ ንኸውን ኢና ምስ ነብስና። ስለዚ ከም ሓሳብ ከማን ኣብ ዝኾነ እንድሕር ሽግር ኣለካ፣ ሳምታይምስ ከማን በቲ ትጽሕፎ ኤቭሪደይ መዓልታዊ ትጽሕፎ ዘተሓሳስበካ፣ ኣብ ቢዝነስ ጥራይ ኣይኮነን እዚ፣ ኣነ ብሓፈሻዊ ማለት እየ። ዝኾነ ሽግር ዘለካ ብቲ ምጽሓፍ ንባዕሉ ንባዕሉ ኣብ ዝኾነ ሓሳብ ጽቡቕ ከምጸካ ክእል እዩ። ተረዲኹምኒ? ሽዑ ትዝ ክብለካ ክእል እዩ። ኦ፣ እዚኣ ደኣ ከመይ ጌራ ጠፊኣትኒ፣ እዚኣ ቀላል መፍትሒት ኣላታ ባኒ ኢልካ ምስ ነብስኻ ከማን ብዙሕ ነገር ክትፍትሾ ትኽእል ኢኻ፣ ክትፈትሖ ከኣ ትኽእል ኢኻ። መስሓቂ ሰብ ከይኮንካ፣ ንፋስ ከይኣተወካ ኣብ መንጎኻን ኣብ መንጎኦም፣ ብርከ እቲ መሊሶም ከምኡ ክደፍሩኻ ከለዉ፣ ክላእ እስኻ ደኣ ከምዚ እንታይ ጀሚርካ ብጀካ ዘረባ ጥራይ ክብሉኻ ከለዉ ከማን ኣብ መንጎኻ ስኒ መሊስካ ኢኻ ትረሓሓቕ፣ ኖ? ስለዚ ሳምታይምስ ምስ ነብስኻ ጥራይ ተማኺርካ ወይ ምስ ኤክስፐርት ተባሂሎም ግን ትካላት ብዘይ፣ ያ፣ ክስታይ ኮኔክሽን፣ ፐርሰናል ፕራይቨት ኮኔክሽን ዘይብልካ፣ ርክብ ምስኦም ፕሪቫት ዘይብልካ፣ ሳምታይምስ ከምኡ ይሓይሽ፣ ወይ ኢንተርኔት ከምዚ ዝበልኩኹም። ኤኒዌይ፣ ናትካ ሪሰርች ባዕልኻ ብዝተፈላለየ መደብ ክትገብሮ ጽቡቕ እዩ። ሓንቲ ሓጋዚት ዝብላ ከኣ ኣብዚ ስዎት ኣናሊሲስ ዝበሃል ኣሎ። ስዎት ኣናሊሲስ ካብ ማርኬቲንግ እዩ ዝመጽእ። ሓደ ኣሜሪካዊ ዝጸሓፎ እዩ ቀደም። ጠቓሚት ግን ዝኾነት ኣብ ብዙሕ መፍትሒ ክትረኽበልካ ትኽእል ኣጋባብ። ንኣብነት ስዎት ኣናሊሲስ ማለት ስትሬንግስ፣ ዊክነስ፣ ኦፖርቹኒቲ፣ ትሬት። እዚ ኸኣ እንታይ ማለት እዩ? ስትሬንግስ ንኣብነት ሬስቶራንት ክትከፍት ደሊኻ። ሬስቶራንት ክትከፍት ስኒ እንታይ እዩ ንዓኻ ብሉጽ ዝገብረካ? ኣቀባብላ ናይ ሰብ፣ ኮሚኒኬሽን፣ ተመክሮ ኣለካ፣ ኣብ ዓዲ ከማን ሬስቶራንት ነይርኩም ወይ ኣብ ሱዳን እንዳ ሬስቶራንት ትሰርሕ ነይርካ፣ ወትኤቨር እቲ ተመክሮ ናትካ ወይ ከምኡ ተማሂርካ፣ ዝኾነ ነገር፣ ጽቡቕ መግቢ ትሰርሕ ኢኻ፣ ንፉዕ ኢኻ፣ ትፈልጥ ኢኻ፣ ኣቀራርባ ናይ ዲዛይን፣ እቲ ሬስቶራንት ከመይ ክኸውን ከም ዘለዎ፣ እዚ ሕጂ ኩሉ ስትሬንግስ እዩ፣ እቲ ናትካ ሓይሊ ማለት እዩ። ያ ዊክነስ ከኒ፣ ዊክነስ ከኣኒ እቲ ናትካ ድኽመት ማለት እዩ። ድኽመት ናትካ ሽዑ ነንበይኑ ትጽሕፎ፣ እቲ ናትካ ሓይሊ፣ እቲ ናትካ ድኽመት። ድኽመት ከኣ ኣብዚ ንኣብነት ኣብ ዘይሃገርካ ኣለኻ፣ ኣብ በዓል ጀርመን ኣለኻ፣ ኣብ በዓል ስዊድን ኣለኻ፣ እቲ ቋንቋ ጽቡቕ ኣይትኽእሎን ኢኻ፣ እቲ ሕግታት ኣይትፈልጦን ኢኻ፣ እቲ ሰራሕተኛ እንድሕር ተስርሕ ኮንካ እንታይ እንታይ ክተማልእ ኣለካ ኣይትፈልጥን ኢኻ። እቲ ናትካ ቁጠባ ከመይ ጌርካ ክትሕዞ ናይ ቁጠባ ሽግር ኣለካ። ወይ ድማ ታክስ ዲክላሬሽን ከመይ ከም ዝግበር ኣይትፈልጥን ኢኻ። ናይ ኮምፒውተር ብዙሕ ኣይትፈልጥን ኢኻ። እቲ፣ ያ፣ ብዙሕ ነገር፣ እቲ ናይ ካሳ ከመይ ኢኻ፣ እንታይ ዓይነት ካሳ እዩ፣ ብዙሕ ሕቶ ኣለካ። ኣብቲ ዓዲ ኣብ ኣፍሪቃ ዘየድልየካ ዝነበረ፣ ተረዲእካኒ? እሱኢታት ከመይ ክትገብር ኣለካ፣ ፔፓል ድዩ ወይ ክሬዲት ካርድ ክኸፍሉ ከለዉ እንታይ የድልየካ፣ እዚኢታት ሕጂ ኩሉ ኣፍልጦ የብልካን፣ ጭራሽ ኣፍልጦ የብልካን። ስለዚ ኩሉ ሪሰርች ክትገብሮ ኣለካ። ሓደ ዊክነስ ማለት እዩ። ማለትስኒ ገና ዱልዱል ኣይኮንካን ኣብኡ። ኦፖርቹኒቲ ኸኒ፣ ስዎት ኣናሊሲስ እንዲና ኢልና፣ ስትሬንግስ፣ ዊክነስ፣ ሕጂ ኸዓ ኦፖርቹኒቲ ትጽሕፍ። ኦፖርቹኒቲ ማለት ከዓ፣ ዋው፣ እንጀራ ናትና ብጣዕሚ ፍቱው እዩ ኣብዚ ዓዲ፣ መግብና ፍቱው እዩ፣ እቲ ካልቸር ናትና ፍቱው እዩ። ርግጸኛ ኢኻ ብዙሓት ደቂ ዓዲ፣ ደቂ ስዊድን ወይ ደቂ ኖርወይ ኣብቲ ዘለኻዮ፣ ደቂ ጀርመን ኣብኡ ከም ዝመጹኻ፣ ኤክሶቲክ መግቢ ይፈትዉ እዮም ኢልካ ርግጸኛ ኢኻ። እቲ ኦፖርቹኒቲ ኣሎ ናይቲ ማርኬት። ከምኡ ኸዓ ብዙሓት ሓበሻ ኣለዉ፣ መንእሰያት፣ ሬስቶራንት ኣብቲ ዓዲ ኸዓ የለን ክሳብ ሕጂ። ስለዚ ኦፖርቹኒቲ እዩ ወይ ድማ ኦፖርቹኒቲ ዕድል ማለት እዩ። ዕድል ድማ ኸዓ መንግስቲ፣ I don't know፣ 6፣ 10,000 ኸዓ ንመበገሲ ናይቲ ቢዝነስ ክህበካ እዩ ከም ነጻ ገንዘብ መበገሲ ኢሉ። በቃ ጽቡቕ ገዛ ኸዓ ረኺብካ ኣለኻ፣ ሕሱር ገዛ ክራይ ዘለዎ። እዚ ሕጂ ዕድል እዩ፣ ኦፖርቹኒቲ። እቲ ከተማኹም ሃብታም እዩ፣ ብዙሓት ሰባት ጽቡቕ ስራሕ ኣለዎም፣ ብዙሕ ገንዘብ ኣሎ ማለት እዩ ብሓጺሩ ኣብቲ ከተማ። ስለዚ ክልተ ሰለስተ ግዜ እዮም ኣብ ሰሙን መግቢ ዝበልዑ። ኣሎራ ክላየንት ኣለካ፣ ማርኬት ኣሎ፣ ድልየት ኣሎ፣ ካብቲ ዕድል ኣሎ ብሓጺሩ ብብዙሕ መገዲ ማለት እዩ። ኩሉ ሊስታ ትገብር ማለት እዩ። እዚ ትሬት ከዓኒ፣ ትሬት ከዓ ሓደጋ፣ ሓደጋ ማለት ከዓ እንታይ እዩ? ዴንጀር ወይ ትሬት፣ ያ። እዚ ከዓ እንታይ እዩ? እሱ ከዓ ኩሉ ክስታይ ትገብሮ። ንኣሽቱ ቆለውዕ ኣለውኻ፣ ኣርባዕተ ቆለውዕ ኣለውኻ፣ ሰበይትኻ ከዓ ሕጂ ኣብዚ ቀረባ ግዜኣ ሓምሻይ ቆልዓ ወሊዳ፣ ስለዚ ፋሚሊ ኣለካ። ሬስቶራንት ድሕር ትኸፍት ኮንካ ከዓ ክሳብ ለይቲ እዩ፣ ክሳብ ምሸት እዩ። ሓሙሽተ ቆልዑ ሒዛ ኸ ኣብ ገዛ በይና ናይ ምሸት ክትሕልፎ ከቢድ እዩ። ነቲ ሓዳርካ ሓደጋ ክፍጽም ይኽእል እዩ። ሰበይትኻ ከዓ ከምኡ ክትሕግዘካ ኣይትኽእልን እያ። ስለዚ በይንኻ ኢኻ ናይ ግድን ሰራሕተኛታት ከድልዩኻ እዮም። ከምኡ ከዓኒ፣ ብናትካ ወገንን ብናት ሰበይትኻ ወገንን መዓት ፋሚሊ ካባኹም ፋይናንሽል ዲፐንደንሲ ዘለዎም፣ ካባኹም ገንዘብ ዝጽበዩ ወርሓዊ ኣለዉ። ክሳብ እቲ ቢዝነስ ናይ ብሓቂ ዝሰርሕ ግን ከዓ ክትሰደሎም ኣይትኽእልን ኢኻ። ስለዚ እሱ ኸ ከመይ ጌርካ ክትፈትሖ ትኽእል? እዚ ከዓ ትሬት ማለት እዩ። ሓዳርካ ኸኒ ክኽእሎ ድዩ? ሓሙሽተ ቆልዑ ሒዝካ ሬስቶራንት ክተካይድ ትኽእል ዲኻ ኸ? እዚታት ሕጂ ኩሉ ሊስታ ትገብር። ሶ ሽዑ ትማኽር፣ እቲ ስትሬንግስ ናትካ መሊስካ ተበርትዖ፣ እቲ ዊክነስ፣ እቲ ድኽመት ከዓ መፍትሒ ትረኽበሉ፣ እቲ ኦፖርቹኒቲ ከዓ መሊስካ ተበርትዖ፣ እቲ ትሬት ከዓኒ ዴንጀር ዝበሃል ከዓ መፍትሒ ክትረኽበሉ ትፍትን። ምናልባት ኣሕዋት ሰበይትኻ፣ ንቁሩብ ዓመታት እሳቶም ዝያዳ ይሕግዙ ይኽእሉ ኾኑ፣ ኣሕዋት እንድሕር ኣለዋ ወይ ድማ ናትካ ኣሕዋት ከዓ ከምኡ ብኻልእ ይሕግዙኻ ይኽእሉ ኾኑ። ምሽ ኣለኩም ከምዚ ሶ ክትፅሕፎ ኣለካ ኩሉ። እስከ እቲ ኣናላይሲስ ክትገብር እንድሕር ኮይንካ ክትፅሕፎ ኣለካ ማለት እዩ። እዚ ሕጂ ሓደ ካብቲ ቲፒካል ኣብ ዝኾነ ማርኬት ክትከፍት ከለኻ እቲ ቢዝነስ ፕላን ክትገብሮ ከለኻ፣ እዚኣ ስዎት ኣናሊሲስ ፍልጥቲ እያ። ግን ኣብ ሂወትካ ከማን ክትጥቀመላ ትኽእል ኢኻ። እንድሕር ሓዳር ክትደሊኻ፣ ሓንቲ ጓል ከዓ ተላሊኻ ኣብኡ ከማን ክትገብሮ ትኽእል ኢኻ። እስከ እንታይ ኣሎ ዘበርትዓና፣ እንታይ ኣሎ፣ ድኽመት ዝፈጥረልና ካብ ጠባይና፣ እንታይ ኣሎ ኦፖርቹኒቲ ኣብ መጻኢ ኸኒ እንታይ ክንገብር ንኽእል፣ ኦፖርቹኒቲ እንታይ ዕድላት ክንፈጥር ንኽእል ብሓንሳብ ኮይንና፣ እቲ ሓደጋ ኸ እንታይ እዩ? በርከሳ ርሑቕ እያ ትቕመጥ፣ ክሳብ እቲ ናትና ሪሌሽንሽፕ ከኒ ይኽእሎ ድዩ? ክንዲዚ ዓመታት ፕሮሰስ ክገብረላ፣ ፋይናንሽሊ ትሬት ኩሉ ትፅሕፎ። ኣብ ዝኾነ መፍትሒ እንድሕር ደሊኻ ክትጥቀመላ ትኽእል ኢኻ። እዚኣ ስዎት ኣናሊሲስ፣ SWOT ኣናሊሲስ እያ ትፅሓፍ። ስትሬንግስ፣ ዊክነስ፣ ኦፖርቹኒቲ፣ ትሬት። ሶ ብኸምኡ ከማን እቲ ናትካ ሓሳብ ኣብ ክንዲ ምስ ሰብ ትረዳዳእ ባዕልኻ መፍትሒ ቀስ ኢልካ ክትረኽበሉ ትኽእል ኢኻ። ብዙሕ ግዜ ከዓ ሓደ ክንፈልጥ ዘለና፣ ንኣብነት ሎም መዓልቲ እንድሕር ከምኡ ሕቶ ኣለካ፣ ናይ ግድን ኣይኮነን ሎሚ እቲ ኣብ መፍትሒ ክትረኽባ ዘለካ። ሳምታይምስ ኣገዳሲ እዩ ትፅሕፎ ጥራይ ትሓድጎ። ሽዑኡ ቅድሚ ምድቃስካ መሊስካ ትፍትሻ እቲኣ ዘንበብ ዝፀሓፍካያ፣ ከምኡ ኢልካ ትድቅስ። ምስ ደቀስካ ሳምታይምስ ንፅብሒቱ ሓሳብ ይመጻካ እዩ። ወይ ኣብ ዘይሓሰብካዮ ግዜ ማይ እንዳተሓፀብካ ኣብ ሻወር ከለኻ ዋይ ባዕላ ትዝ ትብለካ መፍትሒት እቲኣ ጉዳይ። ብዙሕ ግዜ እዚ ንዓይ ከምኡ ይፍፀመኒ፣ ብከምኡ እየ ዝብለኩም ዘለኹ፣ ግን ሓቂ ከዓ እኒኦ። ወይ ድማ እንድሕር ከቢድ ሽግር ኮይኑ፣ በቃ ጭንቀት ዘምፃልካ ሽግር ኮይኑ ከዓ ኣብ ኢድ ኣምላኽ ክሓድጎ እየ እስከ ኢልካ ብኡ ጸሎት ትገብር ቅድሚ ምድቃስካ። ንባዕሉ እዚ ዓብዪ ክስታይ ተኽእሎ ኣሎ ባዕሉ ሽዑ ኣምላኽ ሓሳብ ክሰደልካ፣ you know? So እዚ ኸማን ክትፍትን ትኽእል ኢኻ። እስከ እዚኣስ ጽቡቕ ሓሳብ የምጻለይ፣ እንታይ መፍትሒ ክረኽበሉ ተስፋ ይገብር ኢልካ፣ ካልእ ዝኾነ ጸሎት ትገብር ማለት እዩ፣ ንኣምላኽ ትሓቶ ማለት እዩ። ሽዑ ባዕሉ ሳምታይምስ ክፍትሓልካ ክእል እዩ። እዚ ኸማን ኣብ ዝኾነ ዘጨንቐካ ሓሳብ ምስ ሰብ ከዓ ክትዛረበሉ ዘይትደሊ፣ ንኣብነት ሓዳርካ ድዩ ወይ ምስ ደቅኻ ሽግር ዘሎ ሪሌሽንሽፕ ድዩ ምስ ያ ሰበይትኻ ዝተላለልኻያ። ኦፍ ኮርስ እዚ ኢታት ሕጂ ሴንሲቲቭ ቶፒክ እዩ፣ ምስ ካልኦት ሰባት ክትዛረብ ክወፃልካ ኣይትደሊን ኢኻ፣ ግን ጭንቀት ከዓ ይገብረልካ ኣሎ። ሶ እዚ ኢታት ከምኡ በይንኻ ክትፍትሾ ኣገዳሲ እዩ። ኣብ መንጎኻን ኣብ መንጎ እቲ ሪሌሽንሽፕ ሰብ ከዓ ንፋስ ከይእትወልካ መሊሱ። ሳምታይምስ ኢትስ ቤተር ከምኡ ኢታት ንበይንኻ እንድሕር ፈቲሕኻዮ ይሓይሽ ይብል ኣነ ማለት እዩ። ብዝከኣል መጠን ግን ሳምታይምስ ከዓ ኣገዳሲ እዩ። ወይ ድማ ናብዚኦም ናይ ከምኡ ዘማኽሩኻ ኣለዉ፣ ናይ ሪሌሽንሽፕ ዘማኽሩ ኣለዉ፣ ናይ ቢዝነስ ዘማኽሩ ኣለዉ፣ ናይ ዝተፈላለየ ኣርእስቲ ነናቶም ትካል ገሊኦም ዝኽፈሉ ኣለዉ፣ ገሊኦም ግን ከዓ ብዙሕ ትካላት ብነፃ ዘማኽሩ ኣለዉ። ፈትሽዎ ኣለዉ። እንታይ ምስ ክገብር ኣለኒ ወይ ናበይ እንተኸድኩ ሓይሽ ኢልካ ኣብ ምስ ከምኦም ትካላት ከማን ሕሸካ ካብ ምስ ሰብ ይብል ኣነ። ሓቂ ሓይሽ ክኢላታት፣ ብነፃ ከማን ኣሎ ኣብ ጀርመን ሕጂ ብነፃ ብዙሕ ኣሎ ከምኡታት ማለት እዩ። እሳቶም ከዓ ኣይፈልጡኻን እዮም። ሶ ኣብቲ ህይወትካ ክኣትዉ ይክእሉን እዮም። ኢቭን እንድሕር ፈሊጦም ኣገዳሲ ኣይኮነን፣ ክትሓፍር የብልካን። ዝኾነ ይኹን፣ ሳምታይምስ ከማን ኣብ ካልእ ቪድዮ ምፅዮ ኣለኹ፣ ብቴሌፎን ጥራይ ኣኖኒም ማለትስኒ ብስልኪ ናትካ ብቴሌፎን ኢኻ ክትድውል ዘለካ። ኣኖኒም ክትድውል ኣይፍቀደልካን እዩ ኣንዳ ብዘይ ቁፅሪ። ስለ ብዙሕ ሰብ ከዓ መላገፂ ስለ ዝገብሮም ካልእ ምክንያታት ከማን ኣለዎ። ግን ምስኦም ከማን ከምዚ ፀገም ኣለኒ እሞ እስከ ኣማኽሩኒ ትብሎም ብነፃ ማለት እዩ። ኣሎ ዝኾነ ጭንቀት፣ ዝኾነ ከቢድ፣ ዘይትፈትሖ ወይ መፍትሒ ዝሰኣንካሉ። And also ምዝራብ ምስ ሰብ ከዓ ብጠቕላላ ግን ክሕግዙና ዝኽእሉ እምበር ክፈትሑልና ዝኽእሉ ወይ ምኽሪ ጠቓሚ ክህቡና ዝኽእሉ እምበር ሳክት ንዘረባ ኢልና ከማን ክንዛረብ የብልናን። ፕርከ፣ እዚ ከማን፣ ጃስት ዓርክና ስለ ዝኾነ፣ መሓዛና ስለ ዝኾነት ናይ ግድን ኣይኮናን ምስኣ ክንዛረብ ዘለና። ተመክሮ፣ ኣፍልጦ፣ ኣተሓሳስባ ናታ እንድሕር እቲ ማይንድሴት እኹል ዘይኮነ ነቲ ንሓስቦ፣ ደስ ኣይብልን እዩ። ተረዲእኩምኒ? ስለዚ፣ ምስ መን ኢና እንታይ ንዛረብ ዘለና ከዓ ምፍላጥ ኣገዳሲ ይብሎ ማለት እዩ። ኣብ ዝኾነ ኣርእስቲ ማለት እዩ። ፎር ኤግዛምፕል፣ ንኣብነት፣ ዝኾነ፣ ንኣብነት ናብ ዓዲ እንግሊዝ ክትከይድ ደሊኻ ኣለኻ። ሕጂ ብዙሓት ሙሉቕ ኢሎም ይኸዱ ዓዲ እንግሊዝ፣ ንኣብነት ካብ ጀርመንያ። ግን it would be better ኣብ ከምኡ ሕጂ ስኒ ዝያዳ ኣገዳሲ ነይሩ ከማን ምስ ሰብ ክትማኸር በሃሊት እየ። ተረዲእኩምኒ? ብርከ ንኣብነት ከም ሕጂ ስለ ዝዘከርክዎ ዓዲ እንግሊዝ ኣብዚ እዋን እዚስ ሜታ እያ ዘላ። ሜታ እቲ ሰብ ከመይ ገይረ ካብ ዓዲ እንግሊዝ ክወፅእ ይኽእል እዩ ዝብል ዘሎ እምበር ከመይ ገይረ ናብ ዓዲ እንግሊዝ ዝኸይድ ዝብል ሰብ ሕጂ I don't know እንታይ ዜና ድዩ ዘይርኢ ዘሎ ወይ ኣብዚ ዓለም እዩ የለን ክብል ኣለኒ ኣነ ይብል ኣነ ማለት እዩ። እዚ ከዓ ሎሚ ይኮነን ዓዲ እንግሊዝ ከምዚ ኮይናቶ ዘላ፣ ነዊሕ ገይራ ዘላ። ማራ ከፊእዋ ኣሎ። ንደቂ ዓዳ ከማን ከፊእዎም ኣሎ። ደቂ ዓዳ ብብዝሒ ናብ በዓል ኣሜሪካ፣ ኣውስትራልያ፣ ናብ ካናዳ ይኸዱ ኣለዉ። እቲ መናባብሮ ስለ ማራ ከቢሩ ዘሎ፣ ኩሉ ከቢዱ ስለ ዘሎ፣ ኣሜሪካ፣ ካናዳ፣ ኣውስትራልያ ወይ ኒውዚላንድ ከማን ሒሹ ማለት ኣይኮነን። It's the same። ግን ነቲ ቋንቋ ኢሎም እዮም ናብኡ ዝኸዱ እምበር ኣብኡ፣ ኦኬ፣ ምሁራት እንተኮይንካ ከዓ ኢኻ እምበር ከዓ ማለት ፅቡቅ፣ ስራሕ ክትረክብ ስኪልድ፣ ወርከርስ ኮይኖም ኣብኡ ኢሚግሬት ዝገብሩ እምበር ከምዚ ዝኾነ ኖርማል ስራሕ እንድሕር ኣለካ ኣብ ኩሉ ብጣዕሚ ከቢድ እዩ። So it always depends also። ሕጂ ዓዲ እንግሊዝ ስኒ፣ ብእውነት፣ ነዊሓ ገይራ ከዓ ኢኮኖሚ ናታ ብጣዕሚ እዩ ወዲቑ ዘሎ። ኣብ ቀረባ ግዜ፣ ናብ ዘይምዕቡላት ሃገር ክትቁፀር እያ እዩ ዝበሃል ዘሎ። ድሮ ናብ ከምኡ ዓይነት እያ ትኸይድ ዘላ። ተረዲእኩምኒ? እቲ ስታቲስቲክ ናይ ኩሉ እንድሕር ርኢኻዮ ስኒ፣ እቲ ናቶም፣ ኢኮኖሚክስ ጥዋዕዋዕ ኢሉ እዩ ዘሎ። So፣ እንታይ እሞ ይጠቕመካ፣ ኣብኡ፣ ክቡር እዩ ዘሎ እቲ ህይወት ያ። ኢቭን፣ ጸሊም ስራሕ እንድሕር ረኺብካ ስኒ ኣይከኣልን እዩ። እቲ ገዛ ክራይ ክቡር እዩ። ዝለዓለ ስታቲስቲክ ገዛ ዘይብሎም ሰባት፣ ኣብ ጽርግያ ዝቕመጡ ሰባት ዘለዋ ካብዚኦም ምዕቡላት ሃገር እያ ዝለዓለት ኣብ ስታቲስቲክ ወፂኣ ኣላ ኣብዚ እዋን እዚ ሕጂ። ስለዚ ስኒ ዓዲ እንግሊዝ ክኸይድ እየ ዝብለኒ ኣብዚ እዋን እዚ፣ ብዘየገድስ ካበይ፣ እዋ፣ ኣፍሪቃ ከማን ይሕሾ ይብል ኣነ። ኣትሊስት፣ ፀሓይ ኣለካ ኣብኡ። So፣ ዲፕሬሽን ከማን፣ ክንድዚ የለን ኣብ ኣፍሪቃ፣ you know። So ቤተር ዓዲ እንግሊዝ ጠጠው ክብል ኣለዎ። ፕሊዝ፣ ፕሊዝ፣ እዚኣ መመሊሰ ካብ ቀደመይ እንዲ ከምኡ ዝብል፣ ካብዚኣ ዩቲዩብ ካብ ዝጅምራ፣ ብርኪ ባዕለይ ከዓ ርእየዮ እንዲ ዓዲ እንግሊዝ ብጣዕሚ እየ ሰንቢደ ኣነ። ህይወት ኣብኡ ብጣዕሚ ከቢድ እዩ፣ ክቡር እዩ፣ ገንዘብ ኣይኣኽለካን እዩ፣ መናባብሮ ናቱ ክፉእ እዩ፣ እቲ ኳሊቲ ኦፍ ላይፍ፣ እቲ ገዛውቲ ኣብዚ ዓዲ ክተካርዮ ዘይፍቀደልካ እዮም ዘካርዩኻ ኣብኡ። ኣብዚ ዓዲ ከምኡ ክተካሪ ኣይትኽእልን ኢኻ ከማን፣ you know። So it's፣ ገሪምኒ ብሓፂሩ ያ። So anyway፣ እዚ ኣብ፣ ስለዚ ዓዲ እንግሊዝ ትኸዱ እዚኣ ምኽሪ ናተይ ክህበኩም ይደሊ፣ ወይ ድማ ምስ